መሰረታውያን ባእታታት ሓጺር ዛንታ። ኣቕራቢት ኣርያም ጎይትኦም። ሓጺር ዛንታ ሓደ ካብቶም ተፈተውቲ ዓውዲ ስነ ጥበብ እዩ። ብዘለዎ ተቐባልነት ገለገለ ወገናት ንኡስ ስነ ጽሑፍ እናበሉ ክጽውዕዎ ይስምዑ እዮም። ብርግጽ ሓጺር ዛንታ ሓጺር ፍርያት ልቢ ወለድ እዩ። ሰፊሕን ዓሚቖን ትንተና ልቢ ወለድ ከይሃብና ብዝሓጸረ ክንገልጾ ምስ እንፍትን፣ ልቢ ወለድ ኣብ ስእለ ኣእምሮ ብዝተፈጥሩ ጠባያትን ፍጻሜታትን ጌርካ ዝጸሓፍ ፍርያት ጥበብ እዩ። ብሓጺሩ ልቢ ወለድ ውጹእ ፈጠራዊ ፍርያት ማለት እዩ። ልቢ ወለድ ንምጽሓፍ ሰባት ከመይ ይዛረቡ፣ ይጥምቱ፣ ከመይ ይስምዖም ምፍላጥ የድሊ። ሓጺር ዛንታ እምበኣር ኣብ ኣቀራርብኡን ኣወዳድብኡን ከም ግጥሚ ብመስመራት፣ ብረምታን ናዕታን ኣይቅየድን። ኖቭል እውን ካልእ ኣብነት ስነ ጽሑፍ እዩ። እንተኾነ ምስ ሓጺር ዛንታ ብንውሓቱ ፍጹም ኣይቀራረቡን። ኖቭል ኣዝዩ ነዊሕ እዩ። ሓጺር ዛንታ ምስ ዝነውሕ ማለት ካብ 50 ክሳዕ 100 ምስ ዝበጽሕ ስሙ ይቕየር። ኖቭላ ይበሃል። ኖቭላ ካብ ሓጺር ዛንታ ዝነውሐ፣ ካብ ኖቨል ዝሓጸረ ማለት እዩ። ሓጺር ዛንታ ብዘለዎ ብዝሒ ቃላት ቅዩድ እዩ። ሓጺር ዛንታ ውሑዳት ጠባያትን ካብ 250 ክሳብ 1000 ቃላት ዝሓዘ ክኸውን ኣለዎ። ብሓጺሩ ኣብ ሓደ ኮፍ ዝውዳእ ክኸውን ኣለዎ። ከም ጀማሪ ጸሓፊ ቀንዲ ጠባያት ሓጺር ዛንታ ሓደ ተበዝሑ ድማ ክልተ ትኾኑ ይምረጽ። ሓጺር ዛንታ ንውሓቱ ዋላ ይሕጸር፣ ግን ንኹሎም ባእታታት ስነ ጽሑፍ ከማልእ ክኽእል ኣለዎ። ንሎሚ ነዞም ባእታታት ክንርኢ ኢና ንቒልና ዘለና። ናይ ዓለምና ብሉጻት ጸሓፍቲ ሓጺር ዛንታ ዝበሃሉ ኤድጋር ኣላን ፖ፣ ኦ ሄንሪ፣ ስቲፈን ክሬን፣ ጃክ ሎንደን፣ ማርክ ትዌይን ክንጠቅስ ንኽእል ኢና። ነዚኣቶም ብሉጻት ጸሓፍቲ ሓጺር ዛንታ ክገብሮም ዝኸኣለ እንታይ እዩ ዝብል ሕቶ ምስ እነልዕል፣ ብዙሓት ተመራመርትን ምሁራት ጽሑፋትን ነቶም ሓሙሽተ ባእታታት ሓጺር ዛንታ ብውህደት ክጥቀምሎም ስለ ዝኸኣሉ ዝብል መልሲ ይህብሉ። እተን ሓሙሽተ ባእታታት ጠባይ፣ መከና፣ ግርጭት፣ ትልሚ፣ መልእኽቲ እየን። ነዚአን ሓደ ብሓደ ክንርእየን ኢና። ምክትታልኩም ኣይፈለየና። ጠባይ። ጠባይ ሰብ ይኹን እንስሳ ኣብ ሓጺር ዛንታ ኮነ ኣብ ዝኾነ ጽሑፋዊ ፍርያት ናይ ገዛእ ርእሱ ክፋል ብምሓዝ ተግባራቱ ዘንጸባርቕ ማለት እዩ። ጆን ጋርደን ዝተባህለ ጸሓፊ፣ ጠባይ ልብን ኣእምሮን ዛንታ እዩ። ነቲ ዛንታ ህይወት ዘልብሶ ድማ ንሱ እዩ ብምባል ይገልጾ። ጠባይካ ሓደ ወይ ካብ ሓደ ንላዕሊ ክኸውን ይኽእል እዩ። ነቲ ዛንታ ብናቶም መንጽር ማለት በቶም ናይ ጠባያት ክትጥምቶ ስለ ዘለካ፣ ጠባያትካ ተኣመንቲ ክትገብሮም ኣለካ። ተኣመንቲ ንክኾኑ ድማ ሓበሬታን ታሪኽን ጠባያት ክትፈልጦ ኣለካ። ድሕረ ባይትኦም እንታይ እዩ? ድሌቶምን ድርኺቶምን እንታይ እዩ? ሙሉእ ብሙሉእ ክትፈልጦ ኣለካ። እዚ ምስ እትገብር ንግርጭት ብኸመይ ክገጥምዎን ክፈትሕዎን ክትርዳእ ኣይትሽገርን። ዘለዎም ድሌትን ድራኸን እውን ነቲ ዛንታ ብኸመይ ይመርሕዎን ይቆጻጸርዎን ንኽትፈልጥ ከኽእለካ እዩ። መከና። መከና ኣብ ሓጺር ዛንታ እቲ ዛንታ ዝፍጸመሉ ቦታን ሰዓትን ማለት እዩ። ጸሓፍቲ ትርኢት፣ መልክዕ ምድሪ፣ ህንጻታት፣ ወቕቲ ወይ ኩነታት ኣየር ብምግላጽ ስምዒት ሓያል ህላወ መከና ክፈጥሩ ይፍትኑ። መከና ጠባይ ኣእማኒ ንክኸውን ወሳኒ ተራ ዝጻወት ብምዃኑ ልዑል ኣቓልቦ ክወሃቦ ኣገዳሲ እዩ። መከና ኪኖ ተራ መግለጺ ቦታ ንስምዒት፣ ታሪኽ፣ ህይወት ካልኦት ሰባት ዝሓቖፈ ማለት እዩ። ስለዚ መከና ክግለጽ እንከሎ ሓፈሻዊ እንተዘይኮነ ይምረጽ። መከና ሓቀኛ ምስ ዝኸውን ኣንባቢ ምስ ህይወት ብምትእስሳር ነቲ ጠባይ ክኣምኖን ክርድኦን ይሕግዞ። ብሓፈሻ መከና ሓቀኛ ወይ ንሓቂ ኣዝዩ ዝቐረበ ክኸውን ተመራጺ እዩ። ትልሚ። ትልሚ ምስቲ ቀንዲ ግርጭት ዝተኣሳሰር ኮይኑ፣ ጠባያትን ተኸታታሊ ፍጻሜታትን ተግባር ማለት ኣክሽን ዝፍጸመሉ ክስተት ማለት እዩ። ብሕጽር ዝበለ ትልሚ መስመር ናይ ሓደ ዛንታ ማለት እዩ። ነብሲ ወከፍ እትፈጥሮ ከይዲ ዛንታ መስርሕ ግርጭትን ኣፈታትሕኡን ጠባያት ዝጎንፎም ተራኽቦን መደምደምታን ብትልሚ ይቕየድ። ትልሚ ናይ ሓደ ዛንታ መበገስን መዛዘምን መስመር ኮይኑ፣ መፍትሕ ዛንታ ተተባህለ እኹል እዩ። ምኽንያቱ ንዛንታ መእተውን መዕጸውን ዝገብረሉ ንሱ ስለ ዝኾነ። ብሓፈሻ ጥበባዊ ፍርያት ብፍላይ ድማ ሓጺር ዛንታ ካብ ዝተበገሰሉ ትልሚ ምስ ዝወጽእ ፍሹልነቱ ግሁድ ይኸውን። ግርጭት። ዛንታ ተንብብ እንተለኻ ብርግጽ ኣገዳስነት ግርጭት ክበርሃልካ እዩ። ሓጺር ዛንታ ኣብ ክውንነት ናይ ግርጭት እዩ ዝምርኮስ። ንዛንታ ናይ ምልዋጥ ዕድላት ዝፈጥር፣ ንዛንታ ደራኺ ፍጻሜ ዝፈጥር ግርጭት እዩ። ግርጭት ኣብ መንጎ ክልተ ሰባት ወይ ነገር ዝካየድ ቃልሲ ማለት እዩ። ኣብ ሓጺር ዛንታ ጠባይ ኣብ ሓደ ሸነኽ ናይቲ ቀይዲ ግርጭት ሰፊሩ ይረአ። ብኻልእ ኩርናዕ ብምዃን ነቲ ቀንዲ ጠባይ ዝቃለስዎ ድማ ካልእ ሰብ ወይ እውን ኣገዳሲ ክፋል ተፈጥሮ ክኸውን ይኽእል እዩ። ኪኖ ሓደ ጠባይ፣ ቀንዲ ጠባይ ምስ ሕብረተሰብ ኣብ ግርጭት ክኣቱ ይኽእል እዩ። ኣረጊት ልምድታት ንምቕያር፣ ሓድሽ ፈተነ ንምክያድ፣ ንባህልን ሃይማኖትን ብምጥሓስ ወዘተ ብዝኣመሰሉ ነገራት ምስ ሕብረተሰብ ኣብ ግርጭት ክኣቱ ይኽእል እዩ። ኪኖ እዚ እውን ቀንዲ ጠባይ ምስ ገዛእ ርእሱ ኣብ ግርጭት ክኣቱ ይኽእል እዩ። እዚ ስምዒት፣ ሕማም፣ ወልፊ ወዘተ ክኾኑ ይኽእሉ እዮም። እቲ ኣገዳሲ ድማ ነዚ ዝተፈጥረ ግርጭት ብውሕሉል መንገዲ መኣዝኑ ምትሓዝን ካብ መስመር ዛንታ ከይወጻኻ ምምራሕን እዩ። መልእኽቲ። መልእኽቲ ኣብ ሓጺር ዛንታ እቲ ማእከላይ ሓሳብ ወይ እምነት ማለት እዩ። ኣንባቢ ሓጺር ዛንታ ዘንብብ ገለ መልእኽቲ ወይ ሓሳብ ንምርካብ እዩ። ስለዚ ሓጺር ዛንታኻ ከመሓላልፎ ዝደለየ ንጹር መልእኽቲ ክህልዎ ኣለዎ። ዕዉታት መጻሕፍቲ ነዞም ሓሙሽተ ባእታታት ብውሕሉል መንገዲ ክጥቀምሎም ስለ ዝኸኣሉ እዮም ተዘካሪ ፍርያት ጥበብ ከቕርቡ ዝኸኣሉ። ዝኸበርኩም ሰማዕትና፣ ኣብ መደምደምታ ሓጺር ዛንታ ክትጽሕፍ ድላይ እንተለካ፣ ሓድሽ ሓሳባት ንምርካብን ኣጸሓሕፋኻ ንምምዕባልን ምንባብ፣ ምንባብ፣ ምንባብ ኣዘውትር። ሲኔማ ሰመረ።